ሰላም፣ እንታይ ኢና ንሰምዕ ኣለና? ድንቁር በሃል ደንቆሮ እዩ፣ ወዲ መምህር እዮም ዝብልዎ። ሕጂ እኳ ጠፊኡ ኣሎ ብገለ ርእየ ኣለኹን ክጠፍእ ዝግብኦ ሰብ ከዓ ስለ ኣብ ኤውሮጳዊት ሃገር ላቲቪያ ኣጋጢሙ ዘሎ ኩነታት ኣብዚ ግዜ ኣዛራቢ እንዳኾነ እዩ ዝኸይድ ዘሎ። ዋሕዲ ናይ ደቂ ተባዕትዮ። ብነቢያት ከምኡ እውን ነዚኦም ብቻ። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልል። ኣይነ ስነት ከላ ተምሲለይ ዘዕበየላ ተምሲለይ። እንዳ ሓሞይ ዝሃብሉ ብዕሬ ኣጥፊአዮም ምሳኺ ክውዕሌ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ኣቲ ደይ ወላዲተይ፣ ትቕየምለይ ዶ ትኾኒ? ትሕዝለይ ዶ ትኾኒ ኣደይ መዓረይ? ስደት ከም ተጸበኾ ኣይጸንሐንን። ቀልጢፈ ስራሕ ስራሕ ኣቢለ ክስልመክን ለውጢ ክገብረልክን እዩ ነይረ ሓሳበይ። ግን ከም ተጸበኾ ኣይጸንሐንን ኣደይ መዓረይ። ግን ተስፋ ኣይቆረጽኩን። ለይትን መዓልትን ደፋእ እየ ዝብል ዘለኹ ኣደይ መዓረይ። ጥራይ ዕድመን ጥዕናን ሃብኪ። ኣይትሕመምኒ፣ ኣይትጽምእኒ ኣደይ መዓረይ። ነብሲ! ምሳይ ዲኻ? ና፣ ና! እወ፣ ንዓኻ፣ ንዓኻ። ምሳይ? ሀ? ደሓን ዲኻ? ከመይ ውዒልካ ዝሓወይ? ከመይ? ደሓን ዶ ውዒልካ? ደሓን ዲኻ? ጽቡቕ፣ ጽቡቕ። ሀ? ደሓን እየ። ቁሩብ ናይ ምሳሕ ተወሓሒዱኒሲ፣ ቁሩብ ዓቕምታት ከኣ ተሓጻጺሩኒሲ፣ ዓዓቕምኹም ሓግዙኒ እብል ኣለኹ እሞ፣ ዓቕምኻ ክትሕግዘኒ ኢለ እየ ጸዊዐካ። ዘይሰምዖ የብለይን። እሞ ካብቲ ኔው ጸዊዕካ ዲኻ ትልምነኒ? እንታይ ደኣ እሞ ክገብር? ናብኡ መጺኻ ትልምን? ዋ፣ እዚ ኩሉ መገዲ ጎየ ጎየ ከይደ፣ ሰጊረ፣ ተጠውየ፣ ዘሊለ መጽየ ኣብኡ ምስ በጻሕኩ፣ ይርዳእኻ ተበልካኒ ደኣ እሞ እንታይ ክገብር? በይነይ ክምለሶ እዚ ኩሉ መገዲ? ኣነ ከይርዳእኻ እንተ ኢለካ እዚ ኩሉ መገዲ ብእግረይ ክምለስ ማለት ድዩ? ዋእ፣ እንታይ ኣለዎ እሞ ንስኻ ተተመለስካዮ ደኣ ደይ ምስ ገንዘብካ ኢኻ ትምለሶ ዘለኻ። በል ይርዳእኻ ኢለካ ኣለኹ። ኪድ በል ተመለሶ። ለማኒ፣ ህኩይ ለማኒ። ኪድ ተመለሶ። ጉያ ወስኸሉ። ቤት። ርገጸላ። ተመሊሰ ከይረግጸካ ስነ ስርዓት ግበር። ወስኸላ በል ከም ትመጻጸኣኻ። ርገጸላ። ኪድ፣ ኪድ። ከምቲ ዘብዘብ እንዳበልካ ዝመጻኻ፣ ዘብዘብ እንዳበልካ ተመለስ። ርገጸላ እብለካ ኣለኹ፣ ወስኸላ። ጁዕ፣ ጥሙይ። ጥሙየ ጥሙይ። ተዝህልወካ ዶ ክንድኡ ምተዛረብካ? ኣብ ኤውሮጳዊት ሃገር ላቲቪያ ኣጋጢሙ ዘሎ ኩነታት ኣብዚ ግዜ ኣዛራቢ እንዳኾነ እዩ ዝኸይድ ዘሎ። ዋሕዲ ናይ ደቂ ተባዕትዮ ኣጋጢሙ ኣሎ። ትፈልጥዎ ዓርክኹም እንተሎ፣ ማለት ኣነ እኮ ሓበሻ ንሓበሻ ክንዋሰብ ኣለና እየ ዝብል፣ ግን ትፈልጥዎ ዓርክኹም እንተሎ፣ ኣይ፣ እዚ ዓርከይ እዚስ ወላ ሓበሻ ጓል ኣይትሰልጦን እያ፣ በቃ ሓዳርሲ ኣይሰልጦን እዩ እዚ ዓርከይ ትብልዎ ሰብ ተሎ፣ እዛ ቪድዮ ስደድሉ፣ ናብ ላቲቪያ ገጹ ስደቱ ክኸይድ። ከምኡ ደቂ ኣንስትዮ ኣሕዋትና ከዓ ዘሸገረክን ሓውኽን እንተሎ ወይ ዘሸገረክን ሰብኣይክን እንተሎ ናብ ላቲቪያ ገጽክን ስደድኦ። መጀመርያ እታ ላቲቪያ ኣብ ኤውሮጳ ዘላ ሃገር እያ። ካብ ጀርመን እኳ 2 ሰዓትን ገለና ርሒቓ ዘላ። እንታይ ኣጋጢሙ እንተ ደኣ ኢልና፣ ዋሕዲ ደቂ ተባዕትዮ። ሕጂ እቲ ሽግር ዋሕዲ ደቂ ተባዕትዮ ዘጋጠመ ጉዳይ፣ እተን ደቂ ኣንስትዮ ኣዋልድ ጥራይ ስለ ዝወልዳ ኣይኮነን። እንታይ ደኣ፣ ሓደ እቲ ብዝሒ ናይ ደቂ ኣንስትዮ ቁሩብ ብዕጽፍታት ብዝሕ ዝበለ ጸኒሑ። ካልእ እቶም ዘለዉ ደቂ ተባዕትዮ ከኣ ቀልጢፎም ጠረብ፣ ቀልጢፎም ጠረብ ንዓዲ ዝገይሩ ይኸዱ። ወልፊ ሽጋራ፣ ኣልኮል፣ ወዲ ኣልኮል፣ ገለ ስለ ዘሎ ብድኻም ልቢ ገለ ዝተተሓሓዙ እዮም። በቃ ኣልሕያ እና ኣልሕያ እዮም ስቕ ኢሎም ሕልክስክስክስ ገለ ዝብሉ እዮም። ብሕጽር ዝበለስ፣ በቃ ኣይነፍዑን። በቃ ሕጂ ኣወዳት ትዋሓዱ ኣሎ እሞ ኣወዳት ንደሊ ኢና። እታ ዜና ብብዝሒ እያ ትዝርጋሕ ዘላ። ብኣምሓርኛ ኣላ፣ ብትግርኛ ኣላ፣ ብእንግሊሽ ኣላ። ኣነ ከዓ ከይሓልፎም፣ ከይሓልፎም፣ ናብ ላቲቪያ ገጽኩም ከይድኩም ሓዳር ትገብሩ። ዋ፣ እሞ ከምኣ ኢልካ ደኣ ክትዕርባ እዛ ቪድዮ? ከምኣ ኢልካ እዛ ዓለም ክትዕርባ? እ? ኪድ እምበር ኣብኡ ገጽካ ሓዳር ግበር ዝሓወይ። እወ። ከይትሓልፈኩም ኢለ እዞም ኣሕዋተይ። ላይክ ኣይትረስዑ። ኣይሳእነና። ጋዜጠኛ ንሽንሽ ካብ ሃገረ ጀርመን። ይቐንየለይ። ወደይ፣ ቅድሚ ከስጥሕኒ። ክሪኣ ንወደይ። ዋይ፣ ደሓን ዲኻ? ዋይ፣ ዋይ፣ ዋይ። ኣይ ከም ገለ እንዲ ዕንቅፍ ኢለ ወዲቐ፣ ዓይነይ እንዲ ደይርኢ ኮይነ። ንወደይ። እሞ እንታይ ክሕግዘካ? ዋይ፣ ደሓን ኣሸጊረክን ግን ንዓኽን ማማ። ዋእ፣ እንታይ ሽግር ኣለዎ እዚ ደኣ? ዝተጸገመ ምሕጋዝ እኮ ባህልና እዩ። እወ፣ ንሱስ ሓቅኽን። ክገርመክን ከም ገለ ዕንቅፍ ኢለ ወዲቐ እምበር፣ ዋእ፣ ወዲቐ ከማን ደይፈልጥ። ኣይኮነን ንስኻ፣ ኣይ ንሕና ብጥዑያትና እንዲና ዝርግሕ ኢልና ንወድቕ ግን። እወ፣ ንሱስ ሓቅኽን ግን ቁሩብ ትስከፍ ኣለክን ምሽ? እንታይ ትስከፍ ኣለካ? ናይ ርእሲ ስንክልና እምበር ናይ ኣካል ስንክልና ዶ ስንክልና ኮይኑ? ምህርቲ ሰበይቲ ኢኽን ትመስላ። ሃይ፣ ተወሳኸይ ምህሮስ የብለይን። ግና ካብ ምህሮ ኣእምሮ ተባሂሉ። እወ፣ እወ፣ እሱስ ሓቅኽን። እሞ ክማልኣክን ናበይ ተኾንክን መኪና ኣላትኒ። ንስኻ ትዝውራ? ኣነ ደኣ ከመይ ገይረ? ኣውቲስታ ኣለኒ እምበር ብኣውቲስታ ክወስደክን። ኣነ ኸኣስ ባዕለይ እየ ዝዝውራ ክትብለኒ መሲሉንስ ፍርህ ኢለ እየ ጸኒሐ። ኣይ ማማ፣ ክትዋዝያ መዓት ኢኽን፣ ኣ? ኣነ ደኣ ከመይ ገይረ ክዝውራ እንዳረኣኽን ኣነ ዓይነ ስውር ምዃነይ? እሱስ ሓቅኻ። ግን እንታይ ጣጣ ደለኩም ኢለ ሎሚ ዘይትገብርዎ ደለኩም? እዋ። ተዋዛይት ኢኽን ማማ፣ ኣ? ብዝኾነ ክማልኣክን። ደሓን ደሓን፣ ንዓ ደኣ ኺድ። ኣነ ዝሰልጥ ብዙሕ ስራሕ ኣለኒ፣ ሹቕ ክኸይድ እየ። ኪድ ደኣ ህድእ ኢልካ ኪድ። ሕራይ ማማ፣ የቐንየለይ። ገንዘብካ ዝወደይ። ኣምላኽ ምሳኽን ይኹን። ኣሜን፣ ኣሜን። ዋላ ምሳኻ ኹን ዝወደይ። ኣሜን። ቻው ቀስ በል። ደኣ በል። ሕራይ ማማ። ቀስ ኢልካ፣ ሕራይ፣ ሕራይ። ቀስ ኢልካ ኺድ። እሞ ከብጽሐካ ዶ? ደሓን፣ ደሓን፣ ጸገም የብሉን ማማ። ሕራይ ዝወደይ። ኣይትሰከፋ ደሓን። ሕራይ ዝወደይ። ቀስ ኢልካ በል ኪድ። ሕራይ። ቀስ በል በል። ቀስ በል ዝወደይ። ህድእ ኢልካ ኺድ። እጃ ደኣ። ዋይ፣ ንእሽተይ ኢኻ። ኣታ ሎማዓንቲ ግዲ ሰንበት ሰሪሐ ከሽታቕል። እውይ! ኣታ ሰንበት ከማን ኣሽታቒለ ደይፈልጥ። ኣታ ሰንበት፣ እውይ ሰንበተይ ኮይና ሎማዓንቲ። ስምዒ እንዶ እስኺ፣ እንታይ ገይራትኪ እዛ ሰበይቲ እዚኣ? ኣንተ ጥዑይ ዲኻ? ሕራይ ሕጂ ኸ እንታይ ገይረያ? እስኺ ደኣ እንታይ ዘይትገብሪ? ዝገበርኪ ጠፋእክኒ። ውይ ቶማስ፣ ብዙሕን ውሑድን ከይተዛረብካስ እዝን እዝን ጌርክያ እንዶ ኢልካ ተዛረብ። እቲ ንማማ ነስቤዛ ኾና ኢለ ዝሃብኩኺ ሰልዲ ጌርክዮ? ንዑ ዲኻ? ኣነ ኸኣ ካልእ መሲሉንስ ረሲዐዮ። እንታይ ማለት ረሲዐ ማለት? ከመይ ጌርኪ ትርስዕዮ? ምዃኑ ሓቅኺ ኢኺ። ኣብ ከብዲ ጽጉብ የለን ጥሙይ ዝበሃል ኣበይ ኣሎ ሰልዲ ሃብኒ? የለን፣ ተጠቂመሉ እየ። ንምንታይ ተጠቂምክሉ? ምሽ ዝኣክል ገዲፈልኪ? ዘድልየኒ ነገር ነይሩ፣ ንዑ ገዚኤሉ። ኦኬ፣ ጽቡቕ። ሓራይ፣ እንታይ ገዚእክሉ? ናይ ጓል ነገራት እዩ። ንጓል ዘድልያ ገዚኤሉ። ሓራይ፣ ናይ ጓል ድዩ ናይ ወዲሲ እንታይ ገዚእክሉ ሳሪኒ? እዚ ጽቡቕ ኣጋጣሚ እንድዩ። ድኻማተይን ሃጓፍ ናይ ቤተይን ከም ዝርኢ ትገብርኒ ኣለኺ። ኣንቲ ገለ እንዶ ኣይትበልኒ። እንታይ ከ ገዚእክሉ ርኢኒ? ኣነ ከምኡ ተጠቂመሉ። ንሮዳስ ጓል ሓትነይ እየ ሂበያ። ዝገዛእቶ ሂማን ሄር ነይርዋ፣ ክፈልና ኢሎም ምስ ረብሽዋ ኸኣ፣ ኣነ ኸኣ ተጠቀሙሉ ኢለ ሂበያ። እንታይ ሕጂ ኣለቂሕክያ ገለ ማለት ድዩ? ሓፍተይ እንድያ፣ ከመይ ገይረ ክለቅሓ? ሂበያ እምበር። እዋ፣ ኣብኡ ኢና ተባጺሕና። እቲ ንማማ ነስቤዛ ኾና እዩ ሃብያ ዝበልኩኺ ገንዘብሲ መፋተዊ ጌርክዮ? ንስኺ ደኣ እሞ ካልእ እንዲኺ ደለኺ? እዛ ሓዳር ዘይደለኽያ? ምስ ከማኺ ክብረትን ሕልናን ናይ ወላዲ ደይብለን ክነብር ዘይደሊ፣ ጽባሕ ንግሆ ስድራ ክጸውዕ። ሕልናን ክብረትን ናይ ወላዲ ደይብላ ጓል ሓዳር ክገብር ኣይደልን እየ። ጽባሕ ስድራ ክጸውዕ። ቶማስ፣ ናይ ብልብኻ ዲኻ? ጽባሕ ስድራ ክጸውዕ። ኣዝዩ ዘሕዝን። ኣብ ኢትዮጵያ ዝቕመጥ ዝነበረ ኤርትራዊ 40 ሚልዮን ገንዘብ ስለ ዝነበሮ ብነቢያት ተባሂሎም ዝጽውዑ ሰባት ተቐቲሉ። 35 ሚልዮን ንዕኦም ገንዘብ ወሲዶም ድማ 5 ሚልዮን ነቶም ነቲ ተግባራት ዝፈጸሙ ሰባት ድማ ተዋሂቡ። And still ክሳብ እዛ ሎማዓንቲ ዕለት ድማ ዝኾነ ይኹን ብዛዕባ እዚ ጉዳይ እዚ ዝተዘርበሉ ዝኾነ ይኹን ዝተሰርሓሉ ነገር የለን። እንታይ ደኣ ፋይናሊ እዛ ቪድዮ እዚኣ እያ ኣቃሊዓቶ ትርከብ ዘላ ማለት እዩ። እዚ ጉዳይ እዚ መዓስ ከም ዝተገብረ ክሳብ እዚ ሕጂ ሰዓት ብግልጺ ዝወጸ ዝኾነ ይኹን ሓበሬታ የለን። እንተኾነ ግን ኣብ ፒያሳ ተባሂሉ ዝጽዋዕ ክፋል ናይ ኣዲስ ኣበባ ሓደ ኤርትራዊ ከም ዝተቐትለን 40 ሚልዮን ብር ዝበጽሕ ገንዘብ ከም ዝነበሮን 35 ሚልዮን ብር ንዕኦም ወሲዶም ሓሙሽተ ድማ ነቲ እዮም ከምኡ ተግባራት ዝፈጸሙ ሰባት ከም ዝተዋህበ ተገሊጹ ማለት እዩ። ስምዕዎ ቃሎም ክግለጽ ከሎ ማለት እዩ። ምን 40 ሚሊዮን ብር አንድ ኤርትራዊ እኮ እዚህ ከተማ ውስጥ እኮ ሰውየው ተገሎ እኮ ብሩን ወስደዋል ነቢያት። ለጉዳዩን ለሚሸፍኑ ሰዎች 5 ሚሊዮን ብቻ አውጥተው የቀረውን 35 ሚሊዮን ብር የወሰደ ነብይ እኮ አለ እዚህ ከተማ ላይ። ሰውን ነፍስ አስጠፍቶ? አዎ፣ እዚሁ ከተማ ፒያሳ ነው የሞተው ሰውየው። እንዳው ኤርትራዊ ስለሆነ ብዙ እንትኑ አልወጣም፣ ዘመድም እዚህ ስለሌለው ምናምን እንደዚህ የሚያደርጉ አሉ። ከባድ ወንጀል የሚሰራበት አገር ነው እንደዚህ። እና አሁን በዚህ መልክ ጌታ ሰጠን ምናምን። ኣደይ ንዓይ ሲንግል ማም ኮይና እያ ኣዕብያትኒ። እሳ ዘሕለፈቶ፣ እሳ ንዓይ ዋጋ ዝኸፈለቶ፣ ኣብ ህይወታ ዕድሚኣ፣ ግዜኣ፣ ጽባቐኣ ኩሉ እያ ንዓይ ሂባትኒ። ሶ ኣብዚ ሕጂ ሰዓት ኮይነ ንዓ ከኹርዕ ከምዚ ጠጠው ኢለ ከምዚ ኢለ ኣብ ዘለኹ ደረጃ ክኸውን ዘብጽሐትንስ ንሳ እያ። ሶ መግለጺ የብሉን ናታ። ሕጂ ኣብዚ ሰዓት እዚስ ከምዚ ቃላት ይውሕደኒ እዩ ነደይ ክገልጽ። ብጣዕሚ እየ ዝፈትዋን ብጣዕሚ እየ ዘኽብራን። ሓያል እያ ብጣዕሚ በቃ። ኣሎ ምሽ ከምዚ ኣነ ነደይ ብጣዕሚ እየ ዝፈትዋ። መግለጺ ሃብላን እቲ ናታ ሓይሊ እቲ ናታ ኤነርጂስ ብጣዕሚ እዩ ዘቕንኣኒ። ከም ኣነ ሕጂ በቃ ከምኣ ክኸውን እየ ከዓ ዝደሊ ኩሉ ግዜ። ናተይ ኣረኣእያ ናተይ ሲ ኣደይ እያ። ሕጂ ኣተዓባብያይ ምስኣ ክኸውን ከሎ ከዓ። ኣደይ ትሙት ብላካ ኣለኹ ፋራ። ኣታ ፋራ ሓቆም እዮም ደቂ ኣስመራ ፋራ ክትብሉ ኣብ ቅድሚ ኣምላኽ ሓቆም እዮም። እንታይ እስከ ጎልድ ከይዶም ኣዛራ እንታይ ትመጽእ እኒኣ እዚኣ ኣዛራ ኮነት ክልተ ሰለስተ ቢራ ምስ ሰተዩ ኣና እኮ ይጨርም እኳ ክንደይ ግዜ ጨሪመ መስተ ርእይዎ ኣይፈልጥን ብጀካ ብራሕን ጻባን ስታ ዲኻ ትፈልጥ ብራሕ ብራሕ እናሸተትካ እንዳ ስደት ወፂኻ እንታይ ዲኻ ትፈልጦ መስተ ብራሕ ብራሕ እናሸተትካ ወፂኻ ቅጫ ሃንዛ እናሸተትካ ወፂኻስ እንታይ ዲኻ ኣለካ ሕጂ ኣብ መስተ እኮ ክንደይ ጨሪምና እኳ ኢና ኣበ ዲኻ ትፈልጦ መስተ ወስተ ወዲ ኣስመራ ወዲ ከተማ ወዲ ደቀምሓረ ወዲ ባጽዕ ጥራይ ዝፈልጦ ወይ ወዲ ተሰነይ ወዲ ከተማ ጥራይ ዝፈልጦ መስተ ጥርሙዝ ኣረቂ ሒዙልካ መጽእ ኣረቂ ይሰቲ ነይሩ ኣበ ዲኻ ትፈልጦ ኣረቂ ኣብ ውራይ እንዲኻ ትፈልጦ ኣብ ውራይ ክትሓልፍ ኮላ ኣዲኻ ሒዛታ ክትከይድ ኮላ ናብ ውራይ ኢኻ ትፈልጣ ኣረቂ ጎልድ ይብለካ ጎልድ እቲ ኢሉ ትኸይድ ምስ ፋራ ትኸይድ ኣብ እንዳ መስተ ኣደይ ትሙት ይብለካ ኣለኹ ፋራ ኣታ ፋራ ሓቆም እዮም ደቂ ኣስመራ ፋራ ክትብሉ ኣብ ቅድሚ ኣምላኽ ሓቆም እዮም እንታይ እስከ ጎልድ ከይዶም ኣዛራ እንታይ ትመጽእ እኒኣ እዚኣ ኣዛራ ኮነት ይህወቑ ገና እናመፀቶም ኮላስ እታ ዌተር እናመፀቶም ኮላስ ኣብ መንገዲ ኮይኖምስ ገና ካይሰማዓቶም ኮላ ሓንቲ ጎልደን ሒዝኪ ምፂ መጀመርታ ኮፍ በል ተረጋጋእ ሰብ ምስ ኣበለት ትርእየካ ኣላ ኣይኣትው ኣለዎ ስራሓ ምስትእንጋድ እዩ ስራሓ ክተስተኣናግደካ ዓቕሊ ግበር ኮፍ በል ተረጋጋእ ከይድካ ኢድካ ተሓፀብ ሻወርካ ግበር ወሬቨር ኢዳኳ ተሓፃፂብካ ገፅካ ወላዊልካ ኮፍ በል ኣብቲ ኩርሲ ኣብ ኩርሲ ኮፍ በል ክትመፃካ እያ ስራሓ እዩ ኮፍ ክትብል እያ ክትመፅእ እያ ምእንቲ ስራሓ ኢላ ክትመፅእ እያ ናብኡ ገና እንዳመፀት ኮላ ስታይ ብላ ሓንቲ ጎልደን ተማልእላ ከለኺ ኣታ ስነ ስርዓት ኩሎም ሰምዑኻ ሽዑ እንታይ ከም ትሰቲ ዘለኻ ኩሎም ሰምዑኻ ኮፍ ትብል ዋላ ነጊርካዮም ሓንሳብ ደሓን ኣታ ተረጋጋ እና ሓንሳብ ጽናሕ ዘሎ እንታይ ኢልና ክንረጋጋ ሰዓት ክንሄድ ኮይኑ ዘሎ ብለካ ብሰዓት ከም ዝሰቲ ማለት እዩ ብዛዕባ እንታይ እዩ ዝገብር ኣብዛ ዓዲ ሰዓት 2 እዩ ዝዕጾ ባራ ሙሉእ መዓልቲ ኮፍ ኢሎም የምስዩ ንኽሰኽሩ ኢሎም ኸዱ ሰዓት 1 ሰዓት 1 ኸዱ ጎልደን ምጽ ሰዓት 1 ኣትውስ 1ን ፈረቓን በኣስ ይጅምሩ ሽግር ኮይና ረኺብና ሰዓት 1 መጺእካስ ምጽእ ኢሉ ክልተ ምስ ሰተየ ኣነ እኮ ወዲ ኣከለ ጉዛ ይበሃል ብለካ ዘይድፈር ወዲ ዞም ጀጋኑ ኣነ ወዲ ኣታ ንዓ እንዶ ተረጋጋ ኣታ ናበይ ኢኻ ክትፍንጣሕ ትደሊ ዘለኻ ኢኻ ኮፍ በል ትብሎ ትዒብና እኮ በቃ ኣጽርዮም ኣኮርዲን ማይ ዳታ ኣጸጊዖም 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 ኣብታ ናቶም ፋራ ኮፍ ኣቢሎምና ኮፍ እው ፋራ ምዃን ክኸፍእ ኣደይ ትሙት ፋራ ምዃን ክኸፍእ ኣደይ ትሙት ብለኩም ኣለኹ ኣታ እዚ ሓሪፍ ደኣ ኣስተሕሚልካ እኳ እዚ ፖለቲካ ክፉእ እዩ። ኣብ ቅድሚ ኣምላኽ ተጸጊዖም፣ ኣታ እዚኦም እኮ፣ ኣታ ብጥሓን ገለ መለ ነውሪ እዩ። ሰብ ክጠሓን ኣይክእልን እንድዩ። ካብቲ እንዳ ደንበ ሃገራውነት ክሰርቁ ደልዮም ምስራቕ ምስ ኣበዮምሲ ናይ ቢትወደድ ስእሊ ጌርካ ዝወረዶ ቢትወደድ። እዋ፣ ኣቲ ጓል ቢትወደድ ገለ ኣይትብልን ዲኺ? ሓኪሎም ዝመጹ ስእሊ ኣቦኺ ገይሮም ኣቦኺ መሸቀጢ ክጥቀምሉ ከሎስ ኣቲ ገለ ኣይትብልን? ገለ ኣይትብልን ዲኺ እቲ መዓረይ፣ ኣቲ ምርያመይ ሽኮር? እዚ ሰራቒ እዚ ብስርቂ ዝፍለጥ እዚሲ ንቢትወደድ ጅግና፣ ንቢትወደድ ጅግና፣ ንቢትወደድ ሰብኣያ ሰብኡት፣ ንቢትወደድ ኣባ ጥረግ። ሰልዲ ዘይሰረቕካ ኢሎም ንኮኩናት ምስ ሰጎግዎ፣ ሰልዲ ምስ ሰኣነ፣ ኤርትራዊ እዚ ትመስል እዩ ዝዛረብ ዘሎ። እዚ ሰራቒ እዚ፣ እዚ ብትንሕዚ፣ እዚ ኢትዮጵያ ዝተፍኣቶ እዚ ረሳሕ እዚ ሲ ናይ ኣቦኺ ስእሊ መሸቀጢ ክጥቀመሉ ኣይትዛረብን ዲኺ መዓረይ? ምዃን ንኽንደይ ኢልኪ ክትዛረቢ? ንኽንደይ ኢልኪ ክትዛረቢ? እሱ ከሉ በሰቀ ልክዕ ናይ ሕርማ መዓኮር መስል እያ። ወይ ንዓኮ። ያ መዓኮር ትረኽብኩ መስል እዩ። ወይ፣ ወይ። ኣነ ብኣካል ክረኽበካ ኣለኒ። ኮኬ። መዓኮር ብጣዕሚ ምቹእ፣ ብጣዕሚ ምቹእ። በቃ መርሐት እየ ከምዚ ገይረ ክፈራፍሮ ደስ ኢልኒ ኣሎ። ያ ንጓል ወላይ ደዋናወን፣ ንጓል ደዋናወን መዓኮር ኣስቢሑ ብኮኩናት። ሕጂ ኮኮናት ፍረ ዘርኢ ተባዕታይ የብዝሕ እዩ። ኮኮናት ኣብ ኤርትራ ክዝራሕ እዩ። መንግስቲ ኤርትራ ኣምባሳደር ክሰድ ፈርመለይ ተሸጠረለይ ዶ? ገለ ኢልካ ክሰርቂ ሓሲብኪ ኤርትራ ከይድኪ በቃ ርኢናኪ። ኣንታ ሓንካስ ሰፍላት፣ ትእጋርካ ደኣ ሓንካስ እኳ ኣይኮነን፣ እሰር ትእጋርካ ደኣ ትኽክል እኳ ካልኣይ ከኣ ክነግረካ እንዶ ብርሃነ ሓወይ፣ ሓዳር ማለት እኮ ኲናት እዩ። ኲናት እዩ እታ። ውግእ። እንታይ ኣትዩኒ እሞ ዝዋጋእ? እንታይ ኣትዩኒ ዋጋእ እታ ስንቀይ? ሓዳር ክገብር ተበልኩኻስ ተዋጋእ ክትብለኒ? ውግእ ጥዑም ድዩ? ውግእ ዝተዋግኡ ርኢኻ? ንዓለም ኣይጠቕምን ውግእ። ርእሱ ዝቑረጽ፣ ኢዱ ዝቑረጽ፣ ክሳዱ ዝምንጠል። ጥዑም ድዩ ኲናት? ተዋጋእ ክትብለኒ ሓዳር ክገብር ተበልኩኻ? እሱ ኣይኮንኩን ዝብለካ ዘለኹ። ሰለስተ ዓይነት ውግእ እዩ ዘሎ ብርሃነ ሓወይ። እንታይ እንታይ? እቲ መጀመርያ ብጽዋር ዝግበር ውግእ ማለት እዩ። እዚ መዳፍዕኻ ሒዝካ ትዋግኦ ውግእ፣ ምስ ታንክኻ ሒዝካ ትዋግኦ ውግእ፣ እሱ ግደፎ፣ ደማዊ እዩ። እሱ ግደፎ፣ ኣጥፋኢ እዩ። እሱ ግደፎ፣ ረማሲ እዩ። እሱ ግደፎ፣ ዋላ ሓንቲ ጥቕሚ የብሉን። እሞ ኣነ ዝብለካ ዘለኹ ናይ ሓሳባት ኲናት፣ ኣብ ገዛኻ ብሓሳባት ምስ በዓልቲ ቤትካ ከተብል ከለኻ እዩ። እቲ ሳልሳይ ዝብልዎ ኲናት ድማ ስነ ኣእምሮኣዊ ኲናት ኮይኑ ኣብ ኣእምሮና ዝኽፈት ኲናት እዩ። ክላ ግደፈና ንስኻ ኸኣ ኣንታ ስንቀይ ምሁር እዩ ኣስተውዓሊ ተበላካ ሰይቲ ቀሽስ ዋሕለልኩ ክትብል መጽሓፍ ቅዱስ ሓጸበት። ከመይ ጌርካ ኣንታ ንእሽተይ ሽክናና ኣብዛ ርእሲ እዚኣሲ ከመይ ገይሩ እዩ ኲናት ዝካየድ ኣብ ውሽጢ ርእስና? መድፍዕ ኣበይ ይትከል? እ? ታንኪ ኣበይ ትትከል? ኣበይ ኮይና ትትኩስ? ኣየራት ካበይ ተተላዒለን ናበይ ይትኩሳ? ፈንጂ ኣበይ ይቐብሩ? ድፋዕ ኣበይ ይሰርሑ? እንታይ ኢኻ ዘይከውን ትዛረብ? ብርሃነ ሓወይ፣ ብዙሕ ኣይሽሙ ትግበር። ካልኣይ ከኣ ከም ዝበልኩኻ፣ ሓዳር እንዳተጸዋወርካ እኮ እዩ። ዋእ፣ ኣንታ ስንቀይ፣ እሞ ነብሰይ እንዳመጻኒ ከመይ ገይረ ክጻወርን? ወይለይ፣ ኣነ ሓጺን ድየ እምኒ ዓረ? ቀደም እዚ ይገርመካ፣ ከምዚ ካብ ወጻኢ ገለ፣ እዞም ሕጂ ናይ ወጻኢ ገለ ዝመጹ፣ ኣብቲ ዘድልዮም ገለ በጺሕ እምበር፣ ናብ ከምዚ እንዳ ቤተሰብ ገለ ምኻድ፣ የለን፣ እዚ ሕጂ ትሪኦ ኣለኻ። ቀደም ግን፣ ውይ፣ መን ሽሙ ካብ ጅዳ እንድዩ መጺኡ ገንታ ተባሂሉ፣ ፋሚሊ ብምሉኡ ይእከብ፣ እሱ ኸኣ እንዳ ሓትንኡ፣ እንዳ እሙኡ፣ ኮለል ክብል እንዳ ኣቦኡ። ሓልፎ። ከምኡ እዩ ነይሩ፣ እቲ ቨሪ ስትሮንግ ዝኾነ ሶሻል ኢንተራክሽን ነይሩ ኣብቲ ፋሚሊ ናይ ኤርትራ ኮንቴክስት፣ ከምኡ እዩ ነይሩ እቲ ሕብረተሰብ። ሕጂ መጺኡ ገምታት ገለ መለ ካብ ወጻኢ ብምልኦም ክኸይድ ንወጻኢ ንኽፋኖ። መጺኦም ገምታት ገለ መለ፣ መጺኦም ገምታት ገለ ተባሂሎም፣ ኣው፣ ሕራይ እምበኣር እንታይ ደኣ ንከብር ኮይንና ሕራይ። ሕጂ እሞ ከይድ ስለ ዘለኹስ፣ እንታይ ክሰደልኩም ትደልዩ ገምታት ገለ? እዋ፣ ንዓይ ከምዚኣ ኢልካ፣ ከምዚኣ፣ ከምዚኣ ፍሪጅ፣ ከምዚኣ ገምታት ገለ መለ። እወ፣ ንዓይ ከኣ ምሻለዋ እዘን LG ዝበሃላ፣ እዘን ሓጻቢት፣ ንዓይ ከኣ ከምኣ ትሰደለይ LG። ወደይ ከምዚ ይኾን። ንዓይ ከኣ እንታይ ትሰደለይ መስለካ? እዘን ናይ ሳተላይት ምሻለዋ ከምታ ሽም ዝኾና። ገለ መለ። ኮንቴነር እዘዙ። ብምሉእ ናብኡ ዝነበሩ መቸም ደድልየቶም ኣዚዞም። ዳሕራ መጨረሻ ጠራኒፈ ክድሕር ከሎ፣ ንእሽተይ ቆልዓ ኣብታ ታሽን ነይሩ። ኣብታ ዝዕዘቦም ዝነበረ ድዩ እዚ? እወ። ሴዳ ነይሩ። ውጽእ ክብል ከሎስ ርእይ ኣቢልዎ። ደሓር ተስፎም ከ እንታይ ክመላልካ ኢልዎ። ንዓይ ከኣ ፊጽ ፊጽ ኢልዎ። እወ፣ ፊጽ ፊጽ ፊጽ። ኢልዎ። እወ። ሓቂ ከይዶም ገንታት ገልመል ክፋንዎም ከሎ ኣብቲ ማኪና እንዳኣተወ፣ ሕራይ በሉ ሰላም ቅነ ሰላም የራኽበና። እንድዒ ምናልባት ንዓመታ ተስፎም ይተፋጸየ። እወ፣ ንዕኡ ጥራሕ እየ ከምጻሉ ዝኽእል። መብዛሕትኡ። እወ፣ ግድን። ወይ ጉድ፣ ኣቲ ክንደይ ጸምጠላልኪ። ነትካ ጸምጠም ዕላልካ። ግን ኣስገሪሙኒ ዘሎ ኣነስ፣ ኣነ ዘምጸኒ ናብዚ ካልእ። ባዕልና እኮ ሚስ። እዚ ኮይኑ ዘሎ ከዓ ካልእ። ንዓና እኮ ሚስ እኮ እዮም ዝብሉና ማለት፣ ሚስ። ሚስ። ቀደምስ ንዓና ከይተስተብህላልና እንዲኹም ኮይንክን፣ ናባና ኣይተስተብህላና። እሞ ደይመጻኹም ናብቲ ክነስተብህለልኩም ንኽእል ቦታሲ ኣይመጻኻን። ሕጂ ካብታ ገዛ ኣይፍለን፣ ኣይፍለን። ኣብታ ገዛ ኣይፍለን። ከምኣ ተጌርካ። ወይ። እዚ ኩሉ ከዓ ናብ ከንፈርካ ከይዱ። ደሓን፣ ደሓን፣ ስቕ በል፣ ኣብኡ ኢና ዘለና። ሰሓቕ ሰምዓ ኣለኹ። ዋንታ ካልኣይ ሰብ ከማን ኣለዎ በይኑ ይኮነን። ዋ። ዋ። ናሲ? ዋ። ውይ። ብርሄ። ከምኡ ሓይሽ ከም ናትኩም። ከም ናትኩም፣ ናትኩም፣ ናይ ኩላኹም። ኣታ፣ እታ ዲያና ደኣ መን እዩ ሒዝዋ? ሒዝዋ ዘይኮነ፣ ሒዝዋ ኣይኮነን እኮ፣ ሳክት ናይቱ ሌክራን ግበሩለይ ገለ ገለ ኢልዋ እዩ። ኣሃ፣ ኣይረዋን። ና፣ ምርዋእ ደኣ ኖርማል፣ እንታይ ምርዋእ ደኣ፣ እንታይ ደኣ ምኽርዋይ እምበር፣ እንታይ ደኣ ደለ፣ ኣቲ ፊልም ኣሳቢያ። ኣይሓዛን ጥራሕ። ኣሃ፣ ሓዛን ንፍቕሪ፣ ያ፣ ኖርማል። ምርዋእ ደኣ እሞ፣ ኣንቲ ሕጂ ዶ ኣሎ እዩ? ሕጂ ዶ ረዊካ፣ ረዊካ ይበሃል እዩ። ግድና ከተተርክሰላ እምበር፣ እንታይ ደኣ ደለ ደኣ? ከኣለኻ፣ ኣለኻ፣ ንባዕላ ፊልም ዓይነይ። ኣነ ደኣ እንድዒ፣ ተተሓሒዞም ገለ ሰሚዐ ስነ ሓቂ መሲሉኒ። ዋ፣ ፍላይኽ ናይ፣ ያ፣ ናይ ግዜያዊ፣ ሕጂ ዳ መብዛሕትኡ፣ ንስኻ ዳ ተቆልዓ ንፍዕቲ እያ መስለኒ፣ ናይ ግዜያዊ ገለ እምበር ከምዚ ክስታይ ኣይኮነትን፣ ከምዚ ናይ ሓዳር ገለ ጽብቕቲ ኣይኮነን፣ ፍቕሪ ገለ። ኣወይ ኣነ፣ ኣወይ ኣነ፣ ነዛ ዓኸባ ብንእሽተይ ክቆርጸካ እየ። ኣነሲ እንታይ ድየ ዝዝክር መስለካ ዮናስ? ቅድሚ 7 ዓመት ከምዚ ሎሚ ድዩ ነይሩ? ከምዚ ሕጂ ካሜራ ኣይትረእይሎምስ እንዳበልኩ ከለኹ። ግዜ ናይ ብልቤ፣ ኣባይ ኣብዛ ስራሕ። እመነኒ ትእመነንስ፣ ካልኣይቲ ድያ ሳልሰይቲ ሲን እያ ኣብ ህይወተይ እዚኣ። እዛ ሕጂ ተሪእና? በቃ በዚኣ እየ ፊልም ጀሚረስ፣ ሽዑስ ቀዳመይቲ ኣብ ገለ ተሳኢልናስ፣ ካልኣይቲ ድዮም ገለስ ኣብ መንገድስ ንዓ ተሳኢሎም። ካልእ ሰብ ክስኣል ከይረኣኹም መንገዲ። ኣታ ግደፍ፣ እታ ገዲደ። ኣታ ነገር ገይም ደፋፊኦም መትዮም ናብ፣ ቅድሚ ሰብሲ፣ ኣይ፣ ነዛ ነብሲ ሸጣን ኢለ ድርግም ኢለ። ሕጂ ሳልሰይቲ ድያ ገለ? ካልኣይቲ ወይ ሳልሰይቲ? በል፣ ኩላ ግበር። ቀዳመይቲ እውን ክትከውን ትኽእል። ኩላ ግበራ ምስ ከምዚኣ። ኣብዛ ኣይኮነትን እንታ ከምዚኣ ነይራ። ኣብዛ፣ ኣብዛ እንዳ ኣብታ ትምጽእ ሽሮ ሓና ዓግበራ ሓደ ገዛ እያ ጽቡቕ ኣዘኪሩ። ሓራይ በሉ። ንኺድ፣ ካብ ናይ ደለልታ ክልቲኦም ዝሰርሕዋ ዝነበሩ እዮም ከሪእና። ጓልን ባስን እኮ ሓንቲ። እታ ሓንቲ ክትከይድ ከላ ካልኣ ትመጽእ ሓራይ። ወድን ታክስን ሓደ ምዃኑ ትፈልጥ ዶ? ከመይ ኢሉ? ሓደ ትጽዋዕ፣ ሓሙሽተ መጹኻ። ውቃዕ። ጽቡቕ ኔታ። ሶሪ፣ ሽምካ ተላልየኒ ዘለኻ መሲልኒ። ሽመይ ክቕይር ሓስብ ከም ዘለኹ ደኣ መን ነጊርኪ? ምሽ ባዕልኻ ትነግረኒ ኣለኻ። ግን ውቃዕ ሸኒልካ? ውቃዕ፣ ውቃዕ። ኬፍ ኣለዋ፣ ኣይትቐይራ ኢኻ። ሽመይ ግን ውቃዕ ዘይኮነ፣ ባቲ ክቕይር እየ ዝሓስብ ዘለኹ፣ ገርመኪ። ህዋ፣ ብስመይ ክትጽዋዕ? ኣንታ ኣነ ከይተረድኣኒ ተወሊፍካኒ ኢኻ መስለኒ። ከምኡ ዘይኮነ፣ ሕጂ ዝቕጽል ህይወተይ ግን ሕሙም፣ ጽሉል፣ ውቃዕ፣ ለቃዊስ ኮይነ ክሓልፎ ይደሊ ስለ ዘለኹ እየ ባቲ መሪጸ። ለቃዊስ ሕምምቲ እንዲኻ ትብለኒ ደሊኻ? ተቐቢለዮ ኣለኹ መልእኽትኻ። ጌጋኻ ምእማን እኮ መርኣያ ናይ ዕቤት እዩ። ሶሪ። ዕቤት ትብል ኣብ ዲክሽነሪ ዘየላ ቃል ተጠቂመ። ኣይትሓዘለይ እስከ። ደይ ከይረኣና እኮ ኣብ ጅባኹም ሒዝኩሞ እናተዛወርኩም፣ ደሓር ከኣ እናደምሰስኩሞ ኢኹም እምበር፣ ጌራ እኮ። ኣበይ ደኣ ጸኒሕኪ? እንዳ ጠሓኒት። እንታይ ኣሎ? ሓደ ዓንጃል ከማኻ ርእሱ ከጥሕና ከይዱ ጸኒሑስ ከካይዶ ጸኒሑ። ብኻልእ ተማሊእካ? እንታይ ዶ ትጥቀመላ ኢኻ እታ ርእስኻ? እንታይ መዓት እዩ ወዲ? ወረ ኣዋልድ ዘይብሉ ሃገር ኣበይና ክንረክብ? ናብኡ ሃፂልና ክንጠፍኣልክን? ተማሃረካ? ስለ ምኽርኺ ብጣዕሚ እየ ዘመስግን። እንታይ ደኣ እንዴካ ክሳብ ሕጂ ከየስተውዓልኩልኪ ጸኒሐ? ሓደ ሓደ ግዜ እኮ ጽባቐ ዝርእየሉ ኣዒንቲ ይዓውረኒ እዩ። ክትጽብቒ እባ መዓት ኢኺ። ብሓቂ? Thank you። ከምዚ ክትብሊ ከለኺ ግን ዓጽሚ ትገጽ ዘለኺ ኢኺ ትመስሊ። ክንደዲኣ ክትጽብቒ። ኣቲ ኺዲ እስከ ስኺ። ኣቲ ኺዲ እስኻ እምበር። ከመይ እምበር እታ ስራሕ? በቃ ድንግልና ኣይፈቱን እየ በቃ። ትፈልጢ ኢኻ ጽቡቅ ጌርኪ። እታ ኣነ ደይሰምዖ እባ የብለይን። ዋ፣ ሰብኣይ ደይኮንካን? ናይ ብሓቂ ዲኻ ከምዚ ዓይነት ፍርሒ ዘለካ? ኣነ ደኣ ከም ዝፈርሕ ምዃንካ ዘይፈልጥ ነይረ። በቃ ኣነ ንሱ እዩ ፍርሐይ። ድንግልናኺ ንኻልእ ሰብ ምሃብ እየ። ድሓር ሽዑ ኣነ ንስኽን ሰላምና ጌርና ሓዳርና ንገብር። ዋ፣ ትዛረቦ ዘለኻ ርዳእካ ኣሎ ድዩ? ዋ፣ ምስ ድንግልናይ ጸኒሐካስ ድንግልና ኣይፈቱን እየ? ዋ፣ እሞ እንታይ እየ እሞ ክገብር? ባህርያተይ ከምኣ ኮይና፣ ናይ ሰብ ባህርያት ትቕይሮ ዲኻ? ቃንዛ ገለ ኣይፈቱን እየ። እንታይ ግበርልኒ ኣለኺ ንዓይ? ዝጽላለ እዩ። እንታይ ኢኺ ጽላለ፣ ጽሉል፣ ገለ መለ? ስለምንታይ ክትርድእኒ ዘይትፍትኒ ንዓይ ራሄል? ኣንታ ሓወይ፣ ናይ ጽሉላት እንድሕር ደኣ ተዛሪብካ ጽሉል ክትበሃል ግዴታኻ እዩ። ቁሩብ እሞ ናብ ውነኻ ምልስ በል። ክንደይ ደቂ ኣንስትዮ የለን ምስ ድንግልነአን ስለ ዘይጸንሓ ሓዳረን ፋሕ ፋሕ ዝኣትዎ ዘሎ። ንስኻ ኣነ ብድንግልናይ ምጽናሐይ ከኹርዓካን ከሐጉሰካን እዩ ዝግብኦ ነይሩ። ስለምንታይ ኢኺ ነዛ ናይ ክልቴና ፍቕሪ ትፈታትንያ ዘለኺ? ናብ ዘይተደለየ መኣዝን ትሰድዮ ዘለኺ? ብሓንሳብ ክንቅጽል ኣይትደልይን ዲኺ? ናይ ምቕጻል ኣይኮነን። ኣነ እውን እኮ ስለ ዝደለየካ እየ ዘዛረበካ ዘለኹ። ደፍና በጃኺ። ስምዒታትና ክትርድእና እንድሕር ዘይትፍትኒ ኮንኪ እንታይ ኢና ክንገብረኪ? ዋ። ድንግልና ቅርጺ ንኻልእ ሃቢ። ተይ። ዋ። ንኻልእ ሃብዮ። ክትርድኣካ ዘይትፍትን። እዛ ግጥሚ ኣብ ኣፍሪቃ እንከለኹ ዝጸሓፍክዋ እያ። ምኽንያቱ እንታይ ኢኻ ትርኢ፣ ገለ ሰባት ሲ ኣብቲ ዝሓሸ ቦታ በጺሖም እናተባህሉስ ግን ከኣ ዝሓሸ ህይወት ክገብሩ ዘይክትርእዮም ከለኻስ ንስኻ እንታይ ትብል? ባእ፣ ኣታ ተኾይኑ ማታ ቁሩብ ኣነስ ኣብኣ ተዝህሉስ ቁሩብ ከምዚኣስ ምገበርኩ ነይረ ገለ ኢኻ ትብል። ካብ ከምኡ ሓሳብ ዝመጸኒ። ምኽንያቱ ብዙሕ ሰብ ኣሎ፣ ብዙሕ ክገብር እናኸኣለ ብሰንኪ ኩነታት፣ ብሰንኪ ቦታ፣ ብሰንኪ ናብራ፣ ብሰንኪ ናይ ህይወት ላዕልን ታሕትን ወላ ሓንቲ ክገብር ዘይከኣለ ማለት እዩ። ሕጂ እንታይ ክብለኩም ደልየ ማለት፣ ኣነ ሕጂ ይኣኸሉ ርዳእኒ፣ ከምዚ ናተይ ዝኾነ ከምዚ ክትቕርቡ ትደልዩ፣ ከምዚ ናተይ ፓሽን ዘለኩም ኣብ ብዙሕ ነገር በቃ ተጨፍሊቕኩም ወላ ሓንቲ ክትገብሩ ዘይከኣልኩም ሰባት ብዙሓት ኣለኹም። ግን እንታይ ክብለኩም ደሊ መሲልኩም፣ ናይ ግዜ ሕቶ እዩ። ሓደ መዓልቲ ኩሉ ትደልይዎ ክትገብርዎ ኢኹም። ጥራይ ዕድመን ጥዕናን። ኣነሲ ቅድሚ 3 ዓመት ማለት ኣብዚ ዩኬ መጀመርያ ምስ ኣተኹ ኣብ ካምፕ እንከለኹ ማይክሮፎን ንእሽተይ ገይረ ኣብ ሞባይለይ ሶኪዐ ቀሪበ ሪከርድ ዝገበርክዎ ዛንታ ገለ ኣብ ታሕቲ ጽዒነ ኣለኹ። ረኣይዎ፣ ቅድሚ 3 ዓመት። ካብዚ ሕጂ እንታይ ኢኻ ትርዳእ መሲልኩም? ናይ ግዜ ሕቶ እዩ እምበር እቲ ክትገብሮ ትደልስ ክትገብር ትኽእል ኢኻ ማለት እዩ። ተረዲኹምኒ? ወዲ ድንቁር ዝበሃል ኣሎ፣ ድንቁር። ፍላስፋ ኮይኑ ክዛረብ ደሊ፣ ሃያሲ ኮይኑ ንደርፊ ህይስ፣ ሓደ ኣዚለ ሰብ ክጸርፈካ፣ ብዛዕባ ሃገር ከዋርድ ከሎ ኤርትራ ትበሃል ኣይፈልጥን እየ። ንሕና ንዕኡ ኢና ደይ ንፈልጦ። ወዲ ድንቁር በሃል፣ ደንቆሮ እዩ፣ ኖ? ወዲ መምህር እዮም ዝብልዎ። ሕጂ እኳ ጠፊኡ ኣሎ ብገለ ርእየ ኣለኹን ክጠፍእ ዝግብኦ ሰብ ከኣ። ስለዚ እዞም ሰለስተ ዝጠቕሰኩም ዘለኹ፣ በጃኹም ኣብቲ ትውዕልሉ ዝነበርኩም ገዛውቲ፣ ምስቶም ትውዕልዎም ዝነበርኩም ጀምዓኹም ብሬን ሒዞም ዘለዉ ሕጂ ኣብታ ሃገር፣ ምስኦም ኮይነ ከይረኽበኩም፣ ኣዋዕ ነብሰ ክተጠንቀቑ። ምኽንያቱ እቲ ዕላማኹም መንግስቲ ክግልበጥ ኣለዎ፣ እታ ዓዲ ክትግልበጥ ኣለዋ። መን ኢኹም ንስኹም? እንታይ ይዝክር ከምዚ ክትብሉ ከለኹም ንስኹም? ህበይሲ 100 ኮና ህባይ ኩዕንቲ ክፍሕራ ውዒለኖ። ኩዕንቲ ፍሒረን፣ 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 ሕጂ እታ ዋንጭልታ ንእሽተይ ጽፍራን ገለን ሓሚማኖ። ጽፍራ ምስ ደኸመት እንታይ ኢላ? ብኣታ ጋውና ሓወይ ኢላቶ ነቲ ኣቦኣ። እዛ ዓለም ስተ ትግልበጥ ከምዚ ኢላ። እቲ ኩዕንትስ ተገልቢጡ ክጸንሓና ምእንቲ ከይፈሓርና ክንበልዕ። ልክዕ ከምዚ ይካየዳኹም ሰለስቲኹም እቶም ድብለኩም ዘለኹ። መናእሰይ ግደፉ እንዶ ትጸግቡ ኣለኹ። ናብ ልብኹም እንዶ ተመለሱ፣ ግደፉ፣ ግደፉ። ግደፉ እንዶ በስመ ኣብ በሉ፣ በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል፣ ኣብ ውዕለትና ደይንውዕል፣ ሸቂልና ደይንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ካብዚ ሓሊፈ? እንታይ ክንዛረብ ካብኡ ሓሊፈ? ኣታ ሕደጉ እንዶ ከምኡ ዲና ኔርና ኣታ። እሺ ተኸታተልተይ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩ፣ ካብ ጽልኢ ወጻኢ፣ ከምኡ እውን ላይክ ምግባርኩም ኣይትረስዑ ደቂ ዓበይቲ።